ኣብዚ ትምህርቲ እዚ ነተን መምሃራን ከሲሰየን። ኣበይ ኣብፅሐየን? እንዳ ፊልከስ ማነ። ፊልከስ ማነ፣ ናብቲ እንዳ ፊልከስ ማነ። ርትዒት ኣብኡ ኣለካ በቃ። መፂኡ ኣሎ። ሃይ ሓወይ። ሃይ ሓፍተይ፣ ሰላም ዶ? ሰብኣይ፣ ከመይ ቀኒኻ? ኣቦስ ሓፍተይ ናተይ፣ ከመይ በኣ? እንታይ ኮንኪ ደኣ ትስእሊ ደምሲስኪ? Oh my God. ዋው። Yo, what's up? ሰላም ሰላም፣ ደሕና እንድኹም ጸኒሕኩም? ቅዱስ እየ፣ ተመሊሰ መጺአ እኒአኹ። ንሎማዓንቲ ሒዘልኩም ዝመጻእኩ ቪድዮታት ንዓኹም መስሓቕ መዝናነዪ ኢና። ደስ ዝባሃሉ ቪድዮታት እኒአው። ሓደሽቲ ቤተሰብ ተሃሊኹም ኩለኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተስመችኩም ላይክ ላገበርኩም ጀምሮ። ንኸድ እስኪ። ሸር በሎ፣ ብሙሉኻ ሸር በሎ። ፎሎ በልዋ ሕጂ። ኦኬ። እስኪ ኣሕዋት፣ መጀመሪት ቪድዮና ትኾን እስኪ ብዘን ኣብዚ ዘለዋ ኣዴና ንጀምር። ግራንድ። ወነን መፂኡ ሕዚ እያ። ግዜማ ቀደም ነይሩ እየን ኩልላ ለልኸና ሕዚ። እስኪ ማዘር፣ እስኪ ብቻ ዕድመን ጥዕናን ይሃበን ኢና ንብል ንኽእል መቸም። እስኪ ልመሰለኩም ሓሳብኩም እስኪ ኮሜንት ላገለጽኩም። እስኪ ናብ ቀጻሊ ቪድዮ ንኸድ። ኣብዚ ለለ እስኪ ናይ ጸሊም ይጥዕም ፓርት። ምስ ኤርትራዊ ደሞ ይጥዕም ዋላ ምስ ኣሜሪካዊ? Let me think about that one. 'Cause ምስ ኤርትራዊ ዓርከይ ሕቶይ ከቢድዋ፣ ምሽ? No. ብጣዕሚ። It just, ብጣዕሚ ድዩ ከቢድዋ? I've been with him for a long time. ምስኡ 13 ወርሒ ገይረ። So, ምስ ኤርትራዊ ወዲ ማለት ድዩ? Yeah, ምስ ጸሊም ዓርከይ ከኣ ሰለስተ ወርሒ ገይርና። So, I don't know. እሞ ሕጂ ምስ ኣየናይ ደስ ዝብለኪ? ማለት ምስ መን ጥዑም ፍቕሪ? ምስ ኤርትራዊ ዋላ ምስ ሓቂ ክዛረብ? ምስ ጸሊም። Sure. ምስ ጸሊም። ዋ። ኣቱም ሰባት ልሊ እዚአን ላሃለዋ እየን ሕዚ ግዜ ከፊኡ እኒኦ። ማለት ወዲ ዓዳ ምስ ኣልሃለየስ ሕዚ ምስ ጸሊም እየ ልደሊ። ናይጀርያዊ ክደሊ ክስኺ። ተኣምር እዩ እስኪ ወዲ። መርሓባ ድስቲ፣ ከመይ ውዒልካ? ሕማቕ፣ ቁሪ ከኣልኩን ሎማዓንቲ ስሒነ እየ ውዒለ። ደሓን፣ ሎማዓንቲ ካብዛ ቁሪ ገላጊለ ናብታ ውዒት ክወስደካ እየ። ብሓቂ፣ ናይ ደሓን ደኣ እሞ ሎማዓንቲ ተውፅእ እንደሊኻ? ኦ፣ ሎማዓንቲ ክበልዓልካ ደይኮንኩ መፅየ፣ ክሰርሓልካ እየ መፅየ። ፉድ ክንሰርሕ ኢና ወዲ ሹቕ፣ ንኸይድ ዶ? ቀልጥፈና፣ ደንጒኻ ከማን፣ ካብዛ ቁሪ እዚኣ ገላግለና። ውይ፣ ቁሪ ደኣ ሜትካ እንዲኻ። ስሒነ እየ እውን። ድስቲ ምስኪን። እጉጥ እዚ ሓሪረ፣ ኣታ ልዕለኒ። ኣታ እንታይ ኾንካ? ኣታ ቂዛ ንሓርር ኣለና፣ ልዕለና። ክትሓርር ኢኻ እምበር ኣብ ሓዊ እንድየ ደቐምጠካ ዘለኹ። እንዳ ክንዲ ዝመደቃጽል ደይመሰለኒ፣ ኣንታ ኣልዕለና እንዶ። ውይ፣ ኣልዕሎ ቁሪ ሒዞም ቤት መሽቃት ድስቲ ርእየ ደይፈልጥ። ውይ፣ ኣታ ኣልዕለና። ኣለሎ፣ ኣለሎ። ቁሪ ሕሾካ ብሓዊ ክቃጸል። ሞኒካ እስኪ ዝለለ ሰምረ። ሞኒካ ሃምስ ትብል ተላ የጥዕመላ፣ እ? ማለት ካብዚ ካሊእ ነገር ትሓብሮ ሃምስ ትብል ተላ የጥዕመላ። ኧረ ሳዕሳዕ፣ እግራ ላብ ዘምዝላ ብለትና። ኧረ እዚኣ ካልእ ኣይተሳዕሳዕ። ፍሪደም በቃ ካልእ። ሞኒካ ከምዚ ኣነ ይሓስቦ ኣለኹ ማለት ብዝሰዓሰዓ ዝስ በቃ ትወዳደር ነይራ ኣብ ክሊፕ ምናምን ኣቲ ነይራ። ቫይራል ቫይራል ክወፀሉ ክወፀሉ። ኣሕ ወና ብቻ ተላዒዋ እኒአ። እስኪ ናብ ቀፃሊ ቪድዮና ንኸድ። ኣብዚ እኒአ ሓወና ለለ ዓብዩ ድዩ እንታይ ኮይኑ ብቻ ኣነ ኣይተረደአኒ እኒኦ። ጨርቂ ምቕዳድ ይቐርዮ። ጨርቂ ምቕዳድ ለይኮነስ እስኪ ንረዮ። ከምዚ ደሞ ይግበር። ኣደይ ዓባይ ድኽንያ። እናሓፈርክን እምበይ ትደልያ ኮለኽኒ። ኧረ እንታይ ገይሩ እኒኦ? ናማዞሪ ገይሩ እኒኦ መስለኒ። ኸበረ በለለ ተወዲ። ዋ፣ እንታይ እዩ እዚ? እንታይ እዩ እዚ ትምሳል? እንታይ እዩ እዚ? እንታይ እዩ ጉድ ክንርኢ ኢና መኒና? ዋ። ኣሕልፍዋ እስኪ ኩዳው። ወይ ጉድ፣ ወይ ጉድ። በቃ ማለተይ፣ ሕዚ ሃመይ ድዩ ዝቆልዓ እዚ እንትን ገይሩ እኒኦ? በቃ ሰብ ዶ ብኖርማል ሳዕሲዑ በቃ ላይክ ምግባር፣ ቪው ኣብይዎ እኒኦ። ሕዚ ናማዞሩ በቃ ኩዳ፣ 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 ይሕምሰና ላላ። ኣሕልፉ። ኧረ ሕደጉ፣ ሕደጉ። ክሳብ እንድዝማ፣ ክሳብ እንድዚ ንበፅሕ የብልና እያ። እዚኣ እዛ ዝኸበደት እያ። እስኩ እዚ እኒኦ ንረዮ። እንታይ እዮም እዚኦም? ማታ እዩ ኣውዕር ድዮም ወይስ ማለት እዩ? ኧረ ረይዎም በቃ ኩሎም። ብቻ እስከ ሓሪፍ እዩ። ሓሳብኩም ከምኡ ኢልና ገለፅዎም። እስኪ ሞዴልና ለላ ሓድሽ ቪድዮ ፖስት ገይራ እኒኣና። እስኪ ንረዮ። ኣነ ገዲደ፣ ኣነ ገዲደ፣ ፍቕሪ ሒዝኒ በይነ። በቃ ሕዚ በቃ ካብ ሕዚ እንድያ ማለት እዛ ሲክስ ፓንት ምናምን ገይራ እያ ትመፀና። ከምኡ ገይራ እያ። ሓስስ ኢለካ ኢለ ገዲደ፣ ኣማኽዓዮ ኮፍ ጸሚደ። ኧረ ይዛ እስከ ሓሳብኩም ግለፃ። ምንም ክናገር ይኽእል እዩ። ተፈጥሮ እዩ። እዋ፣ ክልተ ፍቱሓት። ተኣምር እዩ። እስኪ ብቻ ኣብ ዝለለ እስኪ ወንበዴ። ኖ 360 ይፅሕፈል ኣሎ ወዲ እዩ። ኣነ ክዘናጋዕ እኮ ዓይነይ ይዘናጋዕ እንታይ። You woman, huh? Yeah. You woman, huh? No woman, boy. What is woman? No, ጤነኛ አይደለም እንዴ? ሴት ነው ወንድ ነው እንዴ? ገዳ ላሪያስ ውመን ይብላ ኣሎ። ወንበዴ እንታይ ትብላ ሕጂ? ወንድ ይላል እንዴ? የእናትሽ እኮ ጥርስ ነው። ወንበዴ ሓሪፍቲ እያ። ዘየርግ። ሎም መዓልቲ ንዓይ ዝጠቐመኒ ክሬም ከርእየክን እየ። ዘይእርግ ዕጥርጥርካ ዘጥፍሕ ስም ትርኢት። ክብር ኢላክ። ሞኒካ ጓል 60፣ 50፣ 70 እያ እኒኣ ማለተይ። ሕዚ ጓል 50 ትኾን እያ በርግጥ። ካብ ጓል 30 ልምስል ኣሎ ርእይዎ። ጥርጥር ተለክ መዓረይ፣ ብፍላይ ሓንቲ ጓል ኣላ ብዝጥቃ ዓይነ ክትሓብጢ። እንታይ ኮይና ትሓብጥ እሳ? ለየርግ እስኪ ኣብዚኣ ዕዑ ደልኽና እናምታ ዲኽን እስኪ ተጠቐማ። ዘልኣለም ናተይ ናተይ ዕጫይ ጸቢቑ፣ ትምኒተይ ሰሚሩለይ በሪቑ፣ ቅሳነት ዘውሕስ ዋ፣ እንታይ ነገር? ዘጋጥም ነገሩ፣ ፍስሓ ዝደራርብ መግለጺ ፍቕሩ ንሻነ። ገዚኣ ድያ ኣምፂኣቶ ዋላ ከምኡ ሴቭ ኢሉ። ህይወተይ ዘልኣለም ናተይ። ንሻነይ ምልእቲ ጸጋ ህይወተይ ዘልኣለም ናተይ። ምስኪናይ። ዋው፣ ስድድ ኣቢላቶ እኒኣ ነገራት ሕዚ ንእሽተይ ከምኡ ምናምን። ሕዚ መልእኽታ ማለት ሲንግል ሕርር በል፣ ሲንግል ተቓጸል እዩ እኒኦ ብቻ እስኪ። ሲንግላት ሓሳብኩም ኮሜንት ላገለጽኩም። ንምንታይ ሰብ ኣብ ክዳን ጥራይ ተገዲሱ ዝዛረብና ኣነ ገርመኒ እዩ። ንምንታይ ኣብ ካልሲ ተገዲሱ ሰብ ተዛሪቡ ዘይፈልጥ? ዘን ካልሲ ትርእየን ኣለኺ፣ ሮዚ? ካብ ዱባይ ብኮንትራት እየ ዘስርሐን። 389 ብናቕፋ እዩ ዝትመን። እወ፣ እወ፣ እወ። ኣብ ግዜ ሃሩር ዛሕሊ፣ ኣብ ግዜ ዛሕሊ ሃሩር እየን ዝስሕባ እዚአን ርእየን። 99% ኮተን እየን። ኦኬ። እወ። ወዲ ሰብ ኣብ ካልሲ ክግደስ ክኽእል ኣሎ። ስፔሻሊ ወዲ። ብፍላይ ወዲ። ኖ፣ ያ፣ ጽሬት ኣድላይ እዩ፣ ግን ኣነ ኣብ ካልሲ ሞር ኢንተረስት እያ። ኖ፣ ኖ፣ ኖ። ወዲ ኣብ ካልሱ ክግደስ ክኽእል ኣለዎ። ካልሲ፣ ካልሲ፣ ጽሬት፣ ጽሬት። ተለቓቒሕካ ትገዝእ ተለኻ ካልሲ ኣብዚ ዝገብረካ ብቻ። እስኪ ኣብዚ እስኪ ሰብ ሓዳር ኣይትመንጥላ፣ ከንተይ ሲንግል ኣለዉ። ወረ ገሊአን ክስታይ ዝገብራ ኣለዋ። ኣነ መጀመርታ ክስታይ ዝገብር ይምንጥላ፣ ዓዲ ቀይራ፣ ሽዑ ሒዘንኦ ምኸዳ። ሽዑ እዚኣ ከባድ። እቲኣን ጓል፣ ቀዳማይ ነገር ጓል ሓላፍነት ኣለዋ። መንጢለን ዓዲ ቀይርኦ። ጎስጓስ ሶም ከዓ ኸዱ። መንጢለን ዓዲ ቀይርኦ ምሽ እሳ ምስ ቆልዓ ኮፍ ትብል። ቆልዓ ከተዕቢ ላዕልን ታሕትን ክትብል፣ ሽዑ ምስ ጎበዙ ደቀይ ኢሉ መጽእ። ሽዑ እታ ጓል እንታይ ትገብር? እቲኣ ዝመንጠለት እንታይ ትገብር መሲልኪ? ነታ በዓልቲ ሓዳሩ መጀመርታ ዘይገብረላ ዝነበረ፣ ነታ በዓልቲ ሓዳሩ እምቢ ዝብላ ዝነበረ፣ እሳ ከምኡ ግበር ትብሎ። ሽዑ ምጽኣ ነታ በዓልቲ ሓዳር ተርእያ። ንዓይ ዳ ከምዚ እንዲ ዝገብረለይ፣ ከምዚ ወርቂ ሸሊሙኒ፣ ዕምባባ ሒዙለይ ይመጽእ፣ ከምዚ ገይሩለይ ይመጽእ እንዳበለት ሽዑ ነታ በዓልቲ ሓዳር ቅንእ ተብላ። እዚኣ እስከ ሓዳር ዘለኹም ትጠቕመኩም እያ ኢለ ተስፋ ይገብር። እዚኣ እስኪ ሓዝኩማ። ኣብዚ ለለ እስኪ መዓዝ እየ ግን መኪና ገዚአ ብመፍትሕ ናይ መኪና ርእሰይ ዝሓቅቕ? ችግር የብሉ፣ ብስክሪቶ ምናምን ትሓቅቕ ትኽእል ኢኻ። ማለት ከምዚ ዓይነት ስክሪቶ ትሕዝ ከምዚኣ። ኣጆኻ፣ ተወሳኺ ካልእ ይብጻሕ ነገር የለ። እዋ። ኩልና በቃ ጥያቄ ኮይና ዘሎ ነገር እዚ ነገር እዚ። እስኪ ብቻ ላብ ቀጻሊ ቪድዮና ንኸድ። ጥዑም ስደት የለን። እስኪ ኣብ ስደት ዘለኹም ኣሕዋተይ እዛ ቪድዮ እዚኣ እስኪ ንዓኹም እያ። እስኪ ጥዑም ዝበሃል ስደት የለን። ኣብ ስደት ኮንካ ክትገብሮም ዝግበኣካ ነገራት ጥራይ ክትገብር ኣለካ። ንምንታይ ወጺኻ ዕላማኻ ክትፈልጥ ኣለካ። ኣብዚ ሞያ ተጥሪ፣ ስራሕ ትሰርሕ፣ ትመሃር፣ ግዜኻ ብግቡእ ትጥቀመሉ። ካብቶም ንፈትዎም ነፍቅሮም ስድራና ተፈላሊናስ ኣብዚ ኣብ ዘይጠቕመና ክንውዕል፣ ነንሕድና ክንበኣስ፣ ናይ ነብስና ጽልኢ ክንገብር፣ መሰረቱ ነብስና ክንዝክር ኣለና። ንነብስና ቅድም ክነፍቅር ኣለና። ነብስኻ ከየፍቀርካ ንሰብ ክተፍቅር ተኾንካ ምስሉይነት ጥራይ እዩ። ከምዚ ዓባይ ኦም ሳግላስ ንትሕቲኣ ከየጽለለስ ኣብ ማዕድያ ተጽልል እዩ ዝኾን ዘሎ። ዕላማይ ዝፈልጥ ሰብ እየ። ንምንታይ ተሰዲደ ኣለኹ? ተሰዲደ ከ እንታይ ክገብር ኣለኒ? ዝሓስብ ሰብ እየ። ጽባሕ ንግሆ ዓደይ ክምለስ እየ፣ ኣብ ስደት ኣይደልን እየ። እንታይ ሒዘ እየ ከ ክምለስ? መምጽኢ ዕላማና ንፍለጥ፣ ስደት ከም ዘለና ኸኣ ንዘክር። ብቻ በትኩም እስኪ ሓንቲ ገለ ክብለኩም። ሓደ ሰብኣይ ብሰበይቱ ሕጉስ ዘይነበረ ከምዚ ኢሉ የማርር ነይሩ። 24/7 8 ሰዓት ሰሪሐ ገዛይ እንዳኣተኹ ሰበይተይ 24 ሰዓት ኣብ ገዛይ ትውዕል ገለ ኢሉ ብዙሕ ጸርጸር ዝብል ዝነበረ ሰብኣይ ሓደ መዓልቲ ናብ ፈጣሪ ከምዚ ክብል ጸለየ። መታን ሽግረይ ክትርዳእ ንዓይ ሓንቲ መዓልቲ ናብ ሰበይቲ ንዓኣ ድማ ናብ ሰብኣይ ቀይራ ክብል ጸለየ። ፈጣሪ ድማ ጸሎቱ ሰሚዕዎ ናብቲ ዝደለዮ ቀይርዎ። The day after ሰብኣይ ስራሕ ሰበይቲ ተተሓሒዝዎ። ንግሆ ተሲኡ ቆልዑ ከተኻስእ፣ ቁርሶም ክገብር፣ ክዳውንቶም ክቕይር፣ ናይ ትምህርቲ ምሳሕ ክቖጽር፣ ንደቁ ናብ ትምህርቲ ከብጽሕ፣ ገዛ ተመሊሱ ዝበልዕሉ ክሓጽብ፣ ገዛ ከጸራሪ፣ ዓራት ከነጻጽፍ፣ ዝበልዕሉ ክሓጽብ ገለመለ ሰዓት 1 ኣርኪባቶ። እዚ ስርሑ ወዲኡ ቲቪ ክርኢ ኮፍ እናበለ ከሎ ድማ ትዝ በሎ። ቆልዑ ካብ ትምህርቲ ክመጹ ኣለዎም። ድሕሪኡ ትስ ኢሉ ዘርእሰናይ ታደሰ ተቐይሩ ቆልዑ ከምጽእ፣ ካብ ትምህርቲ ቆልዑ ሒዙ እንዳተመለሰ ምስ ቆልዑ ዳዕዋ ጀሚሩ ንብሎ። ቆልዑ ካብ ትምህርቲ ሒዝዎም ገዛ ምስ መጸ ክዳውንቶም ክቀያየሩ፣ መሊሶም ዝወዓሉ ክሓጽብ ገለመለ ንዕኦም ከመሳስል ሰዓት 4 ድያ ገለ ኣርኪባቶ፣ ሰዓት 4 ድማ ንዕኦም ከዳርር ገለመለ ከይተረድኦ ሰዓት 9 ኣርኪባቶ ንዕኦም ከደቃቕስ ገለመለ። By the way ኢሉ ኢሉ እታ መዓልቲ ወዲኡ። ድሕሪ እዚ ክድቅስ ናብ ዓራቱ እንዳኸደ እንከሎ እንደገና ናብ ፈጣሪ ከምዚ ክብል ጸልዩ። ፈጣሪ ኣቦይ ከም ትምኒተይ ጌርካለይ ኢኻ እሞ ናብቲ ዝነበርክዎ ምለሰኒ ክብል ድማ ጀመረ። እቲ ኩሉ ዝከኣሎ ፈጣሪ ድማ ከምዚ በሎ። ዝወደይ ከም ትምኒትካ ጌረልካ እየ፣ ሕጂ እውን ኣይክኸልኣካን እየ። ቅድሚኡ ግን 9 ወርሒ ክትጽበየኒ ኢኻ። ጥንሲ ክትፍትና ኢኻ ኢልዎ ንብለኩም። I hope መሃሪት ኮይና ክትረኽብዋ። ኣነ ብወገነይ መሃሪት ኮይነ ስለ ዝረኸብክዋ እየ ናባኹም ኣቢለ። Peace, peace። ሓሪፍ፣ ማለት ከም ዝሪኦኹምስ ብጣዕሚ ከቢድ ማርያም። ማለት ኣብ ኣዱ፣ ኣብ ደቂ ኣንስትዮ ምናምን ዘሎ ነገር፣ በተለይ ዝኾነት ጓል ተወሊዳ ምናምን ዝኾነት ምስኣ ትሕግዛ ምናምን ተለየላ፣ በቃ ብጣዕሚ ከቢድ እና እስኪ እዚኣ ከም ትምህርቲ ላወሰድና እስኪ። እስኪ እዚ እኒአ ነገራት እንተ ደኣ ዘይበጺሕካዮም ኣብ ግዜኦምን ሰዓቶምን ወይ ኣብቲ ዝሓሰብካሎም ግዜ ናብ ሓደ ነገር እዮም ዝወስዱኻ። ኩላትና ወልፍታት ኣለና፣ ተረዲእኩም? እቲ ዝሓመቐ ሰብ ናይ ሕሜታ ወልፊ ኣለዎ። ኩላትና፣ እቲ ዝሓመቐ ሰብ ናይ ሕሜታ ወይ ናይ ዕላል ናይ ዝኾነ ነገር ወልፊ ኣለዎ። ወልፊ ሽጋራ፣ መስተ፣ ገለገለ ጥራይ ኣይኮነን። ኣብ ከምኡ ዝነብር ሰብ ኣሎ። ካብቲ ንዕኡ ዘድልዮ ነገር ወፂኡስ ኣብ ከምዚ ሓያላት ምዃንካ፣ ሓያል ምዃንካ ወላ ሓደ ሰብ ክነግረካ ኣይክእልን እዩ፣ ተረዲእካ? ካብ ሰብ ብዙሕ ነገር ክትጽበ ኢኻ። ጽቡቕ ነገር ኣሎ፣ ሕማቕ ነገር ኣሎ። ሰርክል ዝበሃል ነገር ኣሎ። ምስ መን ትራኸብ ማለተይ፣ ሰርክል ከምዚ ሰርክልካ ጸቢብ ክኸውን ኣለዎ። መብዛሕትኡ ኮኔክት ናትካ ምስ ፋሚሊ ጥራይ። ዝበዝሐ ግዜ ምስ ፋሚሊ፣ ዝበዝሐ ግዜ ምስ ፋሚሊ። ዝኾነ ነገር ክትጽበዮ የብልካን። ባዕልኻ ክትገብሮ እንተለካ ባዕልኻ ኢኻ ትገብሮ። ዶክተር ስለ ዝበለካ ባዕልኻ ክትገብሮ ማለት ኣይኮነን። ኣቐዲምካ እሱ ተኾይኑ መድሃኒትካ ተፈሊጥካዮ ባዕልኻ ክትገብሮ ኣለካ። ንነብስኻ ሓገዝ ተድልያ ተኾይኑ ካልእ ሰብ ክሕግዘካ ትጸበ፣ ባዕልኻ ክትገብሮ ኣለካ። ሰላም ዝህበካ ከዓ ፍሉጥ ቦታታት ኣሎ። ባዕልኻ ኢኻ ትፈልጦ፣ ማንም ሰብ ኣይፈልጦን። ንዓይ ዘጨንቐኒ ቦታታት ኣለዉ ፍሉያት። ቢንቶ ኣይፈቱን እየ ኣነ ሕጂ። ቢንቶ ተኣትየ ዝኾነ ዲፕሬሽን እዩ ዝገብረለይ፣ ጸቕጥታት ዝገብረለይ። ካብ ቀልጢፈ እየ ካብኡ ክወጽእ ዝደሊ። ደስ ዝብለኒ ቦታታት ከኣ ኣሎ፣ ከምዚ ወክ እንዳገበርኩ ንፋስ ዝህረመሉ ዝበዝሐ ግዜ። ቢንቶ ተረኺበ ግን እንደ ገለ ኣለዎ። ኣብ ቢንቶ ልዕሊ 5 ደቂቕ ጠጠው ክብል ኣይክእልን። ዝፈትዎ ነገር ከዓ ከምዚ ወክ እዩ። ከም ናቲ ዕዋላ ኢልክን ደምዲንክንኦ እምበር ሽውያ ጸሎት ከዓ ገብር እዩ። ደሓን እየ። ብቻ እስኪ ናዚ ቆልዓ እዚ ቪድዮ ምሪእኹም ወይ ኣነ እዚ ቆልዓ እዚ ስለ ልምቸየኒ የምፅአልኩም ቪድዮ ለለ ደስ ደስ ባለ ቪድዮታት እኒኦ። እስኪ ብቻ ተተመችኩም ላይክ ላገርኩም ኣብዚ ለለ እስኪ ናብ መጨረሻ ቪድዮና ክኾን ጉዳይ ፋሕ ኢላ እዩ ኢሉና ኣሎ ብዛዕባ ሽላና ምናምን ሓደ ሓደ ቪድዮታት እኒኦ። ምንትል ኣይኮንኩን፣ 20 ኣንስቲ፣ 30 ኣንስቲ እንዳምፀነ ርእሰይ ክሓምም ኣይኮንኩን ብሩር። ያ ሰብ እኮ ዓይኒ ይባል። ወይ ሲንግል ንቕድሚት እየ ዘለኹ። ገና እኮ እዮም፣ ኣታ ገና እኮ እዮም፣ ማርያም፣ ገና ሰሙን እኮ ይገብሩ። ማለተይ እሳስ፣ እሱ ላብ ዝነበረቶ ምናምን ከይዱ ካብ ልምለስ ገና ክልተ መዓልቲ ወይ ሰለስተ መዓልቲ እዮም ገይሮም። ዋየ ቲክቶክ፣ ዋየ ቲክቶክ። ከም ሓወይ ዝሪኦ ዶ ገለገለ ትብለካ ጸኒሓ ኣላ። እንታይ ግራ ትስእሊ ደምስ ግን? ኣይ ናይ ስእሊ። ስእሊ ናተይ ናትካ። ሓወይ፣ ንሱ ናይ ፍቁራት እንዲ ነይሩ፣ ሕጂ ናይ ኣሕዋት ጽባሕ ከእትዮ ማርያምን፣ ናይ ኣሕዋት። What? እንታይ ማለት እዩ? ሰላም እዩ፣ ከመይ ቀኒኻ ብራደር? ዘናጋ የለ፣ ዘናጋ ኣክሊል ዘለኻ። እዛ ጉዳይ ፋሕ ኢላ። ካሳንጉ፣ እንታይ ግራ ትስእሊ ደምስ ግን? ኣይ ናይ ስእሊ። ስእሊ ናተይ ናትካ። ሓወይ፣ ንሱ ናይ ፍቁራት እንዲ ነይሩ፣ ሕጂ ናይ ኣሕዋት ጽባሕ ከእትዮ ማርያምን፣ ናይ ኣሕዋት። ከመይ ማለት እዩ? ጸጉ። ተሳቕዩ። ኣሚት ነጊራትና ዘላ ክነውፅእ ኢና፣ ጽናሕ ጥራይ ጽናሕ። ሂድ። ያ ከምኡ ሰብኣይ ከማን ስዊት ሃኒት እንዳለ ዝገበርክዎ ጌጋስ ኦላፍ ተኾማን ሓንቲ ዝሰርሖ ተተቐረበላ ገለ ብለኻ ነይሩ። ኮም በላ። ኣንታ እሞ እንታይ ገይረ? ዝገበርክዎ እኮ ኢኹም ንመሃር ገለ። ኣታ ጌርካ ምስ ጓል ገለ ሸንጎለል ትብል፣ ደድምፅት ጓል ማዕረ ሽኮረይ ትሪሲ ክሳብ ሕሙም ድያ? ከምኡ ይበሃል። መቀሳሰሪ እያ፣ ባት 36። ይገድድ፣ ዋ። ማክስ 36። 360። ሸላ ይኾነ እንዴ፣ ካልእ ኢሎም እዩ ንሱ ጉዳይ ሰብ። ጉዳይ ደኣ ክሳብ ስእሊ ምድምሳስ ክንደይ። መፂኡ ኣሎ። ሃይ ሓወይ። ሃይ ሓፍተይ፣ ሰላም ዶ? ሰብኣይ። ከመይ ቀኒኻ? ኣቦስ ሓፍተይ ናተይ፣ ከመይ በኣ? እንታይ ግራ ትስእሊ ደምስ ግን? ኣይ ናይ ስእሊ። ርእይዎ ብቻ ከም ትሪኦ ዘለኹም እዩ። እስከ ኣብዚ ለለ እስኪ ጓል ኢሳያስ ጴንጤ ኮይና ጓሉ ስለ ዝኾነት ከዓ ኣይኣሰራን ይበሃል ኣሎ። መዳለዊ ዝኾነ መንግስቲ። ጓል ኢሳያስ ከይተረፈሲ ጴንጤ ተቐቢላ፣ ጎይታ ተቐቢላስ ትሰብኽ እንድያ ዘላ ጓል ኢሳያስ ኣፈወርቂ ንባዕሉ። ኣበይ? እንታይ ዘይትፈልጥ? ያ ጓሉ እንታ እንዳ ዜና ትውዕል ጓሉ ጎይታ ተቐቢላ ትሰብኽ፣ ወንጌል ትሰብኽ፣ ገለ ቸርች ሓንቲ ጓል ኣላ፣ እሳ ሽማ ንሳ ተቐቢላ። ያ ስርዕቲ ከማን ኣኽራሪት ጴንጠ ከማን ኮይና እታ ጓል። ሕተት፣ ደዊልካ ሕተት፣ ኣረጋግጽ። ኣብቲ እንዳ ዜና ዝነበረ ጓል ኢሳያስ ከመይ ድበል ኣይኣሰራን ጓሉ ስለ ዝኾነት እምበር ከመይ ዝበለ ጴንጠ ኣገልጋሊት እያ ኮይና። እዚኣስ ወዲ ኸረ እዚኣስ ሽኖ ሓሰብ። ደሓን ፊልም ሓብተይ ሕተቲ፣ ሕተቲ ጓል ኢሳያስ ኤልሳ ሲ ጎይታ ተቐቢላ ድያ ኣይተቐበለትን ኢልኪ ሕተቲ ሽዑ። ጓለይ እንድያ ዓርኪ ሒዛሲ ሎሚ ሳልሳይ ግዜ ፍየል ሰደላ ኣሎ ሕስም ትርኢት። ኣብ ገዛ ሊበሪ ንገብረላ። ደሊበሪ ሊበሪ። እንታይ እዚ ጉዳይ? ደሓን ዝመስል ዘሎ ኣንፈቱ ደኣኒ። ውይ። እንታይ ትበልዎ ደኣ እቲ? ሓደ ጻዕዳ መጺኡ ጽሕዋ። ኣደዳ ኢለኒ። እንታይ ነይሩ? ተልኮስ። ፍየር ዝኒ ፍየር ንዓኺ። ንመን ንዓይ? ኖ፣ ኖ፣ ኣያ ዲኺ ኢሉኒ። ዳ ማማ እያ ሃባ ጥራይ ኢለ። ኣብዚ እሾኽ መቐበልኩማ ነዛ ጓለይ። ኣዲ። ኣድዮ፣ ኣዲ ኣዝማሪኖ፣ ጓል ኣዝማሪኖ፣ ኣዚ ስታይ 18 ኣብዚ ትምህርቲ እዚ ነተን መምሃራን ከሲሰየን። ኣበይ ኣብፅሐየን? እንዳ ፊልከስ ማነን። ፊልከስ ማነን፣ ኣብቲ እንዳ ፊልከስ ማነን። ርትየት፣ ኣብኡ ለካ፣ በቃ፣ ኣብቲ እንዳ ፊልከስ ማነን ተኸይድካ፣ እጣበቁልካ፣ ገለመለ ምስ ባርነባ ነፃ። ባርነባ ናብዚ ሕጂ ቆልዓ ድምንጥሉ ጥራይ መስለካ ዝደለኻ ኩልኻ። ኣይኮነን መዓረይ። ባርነባን ዝሕጉዝኺ መዓት፣ መዓት፣ መዓት ነገር ኣሎ። እዞም ናይ ገርዶ ሜገርዶ ገለገለ ኢሎም መሰላ ዝገፍዋ ነበሩ ንጓለይ። በቃ ስድሮም ጸጸዊዖም፣ ስድሮም እዚ ናይ ፋሚሊ ጉድለት እዩ። ንዓናና ከምኡ ዝበሃል ነገር የለን። ብገዛእ ጓልኩም ብገዛእ ጓለይ ናተይ ሲ ብኣኹም ጭንቀት ክትገብር ክትመሃር ለሰዲድያ ሲ። ኖ፣ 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 ኖ። ዲኣሪ ከሎ ዝሰርሕ ኣነ ሞኒካ ይትሓረካይ ምሳይ ከምዚ ይሰርሕ ብሓንቲ እግሮም ጠጠው። ብድሕሪኡ ነዛ ጓለይ መን ክትንክፋ? መን ሲ ክትንክፋ? መን ነገር ክብል? የዛምኤን ነገር ግን ሲ መን ነገር ክብል? ሕጊ ይፍቀድኒ ከምዚ። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ፣ ይመችኩም።